ኣብ ህይወትኩም ኣምላኽ ስለምንታይ ስቕ ይብል ፍትሒ ኸኣበይ ኣላ ኢልኩም ሓቲትኩም ትፈልጡ ዶ? እኩያት ክሽዮምን ክኸብሩን ጻድቃን ድማ መከራ ክበዝሖም ከሎ ኣብ ፍርዲ ፈጣሪ ንጠራጠር ንኸውን። ግና ኸ ሎሚ ሒዝናልኩም ቀሪብና ዘለና ዛንታ ነዚ ኣረኣእያኹም ሙሉእ ብምሉእ ዝቕይር እዩ። ነዚ ቪድዮ ክሳብ መወዳእታ ተኸታተልዎ። ኣብ መወዳእታ ዝግለጽ ምስጢር መንገዲ ኣምላኽ ካብ መንገዲ ሰብ ክንደይ ዝኣክል ዝረሓቐ ምዃኑ ከርእየኩም እዩ። ምሳና ጽንሑ። ኣምላኽ ብኸመይ ይፈርድ? ሓደ ግብፃዊ መነኮስ ንገዳም መሓገዚ ዝኸውን ናይ ኢድ ስራሕ ዝኾኑ ዘንቢላት ክሸጡ ናብ እስክንድርያ ንምኻድ ንግሆ ተበገሱ። ኣብ መንገዲ ድማ ዓብዪ ስነ ስርዓት ቀብሪ ንምግባር ዝጓዓዝ ዝነበረ ህዝቢ ኣጋጠሞም። እቲ ዝሞተ ፍሉጥ ኣረማዊ ገዛኢ ክኸውን ከሎ ኣብ ዘመነ ሰማዕታት ብኣሽሓት ዝቁፀሩ ክርስቲያናት ዝቐተለ ሰብ እዩ ነይሩ። ሕጂ ዕድመ ጸጊቡ ሞይቱ። እቲ መዓልቲ ጽቡቕን ጸሓማን ብምንባሩ ሰባት እታ ሃገር ብብዝሒ ወፂኦም ንገዛኢኦም ይቐብሩ ነበሩ። ነዚ ዝረኣዩ መነኮስ ጉዳዮም ፈጺሞም ናብ ገዳም ክምለሱ ከለዉ ዘሕዝን ዜና ሰምዑ። ን30 ዓመታት ኣብ በረኻ ብብሕትውና ቆጽልን ፍረ በረኻን ጥራይ እናበልዐ ዝነበረ ጸሎተኛ ባሕታዊ በታ በዓልቲ እቲኣ ብዝብኢ ተበሊዑ ሞይቱ ነበረ። እቶም መነኮስ ኣብ ኣዝዩ ዓሚቕ ሓዘን ኣትዮም ከምዚ ኢሎም ሓሰቡ። ብዙሓት ብኣሽሓት ዝቁፀሩ ክርስቲያናት ዝቐተለ ኣረማዊ ሰብ ብዓብዪ ክብርን ዕጃባን ክቕበር ከሉ ሙሉእ ህይወቱ ብጸሎትን ጾምን ንፈጣሪኡ ዘገልገለ ባሕታዊ ግና ብዝብኢ ተበሊዑ ብውርደት ሞይቱ። እዚ ከመይ ዝበለ ፍርዲ እዩ? ኣምላኽ ምስ ኩሉ ሰናይነቱ ዘይፍትሓዊ ነገራት ክኸውን ከሎ ስቕ ኢሉ ስለምንታይ ይርኢ? በዚ ምኽንያት ብዙሓት ሰባት ብህልውና ፈጣሪ ይጠራጠሩ እዮም። ኣነ እውን ፍርዱ ክገልጸለይ ክጽልይ ኣለኒ ይበሉ። ካብታ መዓልቲ እቲኣ ጀሚሮም ደጋጊሞም ናብ ፈጣሪ ፍርድኻ ግለጸለይ እናበሉ ክጽልዩ ጀመሩ። ብዙሕ ከይደንጎየ ድማ ኣምላኽ ፍርዱ ገለጸሎም። ድሕሪ ሰሙናት ከምቲ ልሙድ ናይ 3 መዓልቲ ጉዕዞ ናብ እስክንድርያ ኸይዶም ዘንቢላቶም ክሸጡ ተበገሱ። መንገዲ ምስ ጀመሩ ብድንገት ሓደ መንእሰይ መነኮስ ናብኦም ክመጽእ ተዓዘቡ። ኣቦይ ባርኹኒ ኣምላኽ ይባርኽካ ናበይ ይኸዱ ኣለዉ በሎም። እቲ መንእሰይ መነኮስ ናብ እስክንድርያ ዘንቢለይ ክሸይጥ ይኸይድ ኣለኹ በልዎም። ጽቡቕ ኣጋጣሚ ኣባ ኣነ እውን ናብኡ እየ ዝኸይድ ዘለኹ በሎ ብትሕትና። ጽቡቕ ብሓንሳብ ክንጓዓዝ ኢና በሉ። እቲ መንእሰይ መነኮስ ጾሮም ካብ ኢዶም ተቐበሎም። ቅሩብ ምስ ኸዱ ከምዚ በሎም፣ ኣባ ከምዚ ትፈልጥዎ ከም ስርዓት መነኮሳት ክንጓዓዝ ከለና ብጸሎት ምስ ኣምላኽ ኢና ክንዘራረብ ዘለና ዶ ኣይኮነን በሎም። ልክዕ ወደይ በልዎ። እምበኣር ከስ ን3 መዓልቲ ብሓንሳብ ምስ ንጓዓዝ እስክንድርያ ክሳብ ንበጽሕ ዋላ ሓንቲ ቃል ኣይንዛረብ። ምናልባት ኣብዚ ናይ 3 መዓልቲ ጉዕዞና ንምርኣዩ ዝኸብድ ነገር ክገብር ምስ ትሪኡኒ እኳ ከይትዛረቡንን ከይትፈርዱንን ናይ ስቕታ ቃል ኪዳንና ከይተፍርሱ ቃልእተውለይ በሎም። ኣባ እናተገረሙ ሕራይ ብህያው ኣምላኽ እምሕለልካ ኣለኹ ወደይ ሓንቲ ቃል እኳ ኣይኽትንፍስን እየ በሉ። ክልቲኦም ኣቦታት ብንግሆ ናይ ስቕታ ወይም ደሞ ኣርምሞ ጉዕዞኦም ጀመሩ። ፍርቂ መዓልቲ ምስ ኮነ ናብ ሓንቲ ቁሸት በጽሑ። ክልተ መንእሰያት ነዞም መነኮሳት ረኣይዎም እሞ ካብቶም ክልተ እቲ ሓደ ቅዱሳን ኣቦታተይ እናበለ ናብኦም ጐየየ። ኣቦታተይ ፀሓይ ክሳብ ዝዝሕል በጃኹም ኣብ ገዛና ኣዕርፉ በሎም። ፀሓይ እናበርትዐት ምስ መጸት ኣብ በረኻ ግብፂ ጉዕዞ ብንግሆን ምሸትን እምበር ብቐትሪ ስለ ዘይሕሰብ ጉዕዞኦም ከቋርፁ ግድን ኾኖም። ስለዚ እዞም ክልተ መንእሰያት ነዞም መነኮሳት ብኽብሪ ተቐቢሎም ናብ ገዛ ኣእተውዎም፣ እግሮም ድማ ሓጸብዎ። ኣብ ገዛኦም ካብ ወለዶ ናብ ወለዶ ክመሓላለፍ ዝጸንሐ ክቡርን ኣዝዩ ክቡር ዋጋ ዘለዎን ናይ ብሩር ጻሕሊ ወይም ሸሓነ ምግቢ ኣቕረቡሎም። እቶም መነኮሳት ድማ ብስቕታ ተመገቡ። ድሕሪኡ ከዓ ቁሩብ ዘዕርፉላ ክፍሊ ተዋሃበቶም። ቁሩብ ምስ ጸንሑ እቲ መንእሰይ መነኮስ ቀስ ኢሉ ናብቲ ክሽነ ኣትዩ ነቲ ዝበልዕሉ ክቡር ናይ ብሩር ጻሕሊ ኣብ ክዳኑ ሓቢኡ ብምምጻእ ንኣባ ጠቒሱ ጸውዖም። ተሰናቢቶም ምስ ወፁ ኣባ ኣብ ውሽጢ ክዳኑ ዝተሓብአ ናይ ብሩር ጻሕሊ ምስ ረኣዩ ሰንበዱ። ምዝራብ እኳ እንተዘይከኣሉ ብልቦም ግና ከምዚ በሉ፣ እዞም ሕያዋት መንእሰያት ብኽብሪ ተቐቢሎምና፣ እግርና ሓጺቦም መጊቦምና፣ ብሓቂ ድማ ንውዕሎቶም ዝኸውን ምላሽ ነቲ ክቡር ንብረቶም ምስራቕ ድዩ ኢሎም ሓዘኑ። ቁሩብ ምስ ተጓዓዙ ማይ ዝተኣከበላ ሓንቲ ድልድል በጽሑ። ነቲ ማይ ክሳገሩ ከለዉ ድማ እቲ መንእሰይ መነኮስ ኣብቲ ናይ ብሩር ጻሕሊ ምስ ኣማዕተበሉ ናብቲ ሩባ ደርበዮ። ኣባ ግርም በሎም፣ ከመይ ዝበለ ነገር እዩ? ነቲ ጻሕሊ ዝሰርቆ ክድርብዩ ድዩ ኣብኡ ዶ ኣይመሓደጎሎምን ኢሎም እኳ እንተሓሰቡ ስቕትኦም ከፍርሱ ስለ ዘይኽእሉ ግና ስቕ በሉ። ምስ መሰየ ናብ ገዛ ሓደ መንእሰያት ሰብኣይን ሰበይትን በጽሑ።
ከምቶም ናይ ቀትሪ መንእሰያት ድማ ብኽብሪ እግሮም ሓጺቦም ኣንገድዎምን መዕረፊ ሃብዎምን። እቶም ሰብኣይን ሰበይትን ናይ 2 ወርሒ ህፃን ወዲ ነበሮም። ንግሆ ምስ ተንስኡ እቶም ወለዲ ከይተንስኡ እቲ መንእሰይ መነኮስ ቀስ ኢሉ ኸይዱ ነቲ ደቂሱ ዝነበረ ህፃን ቀተሎ። ኣባ ከድሕንዎ እኳ እንተደለዩ ኣይከኣሉን እናጎተተ ሒዝዎም ወፀ። ጎይታይ ከመይ ዝበለ ርጉም እዩ ንጹህ ህፃን ደኣ ቀቲሉ እናበሉ ንብዓቶም ወረደ። እኳ ደኣ አንጀቶም ብሓዘን እንተተጠብለለ ነቲ ዝኣተውዎ ስቕታ ኣፍሪሶም ኣብ ግዘት ወይም ውግዘት ንኸይኣትዉ ሓንቲ ቃል ኣይተዛረቡን። ኣብታ ቀጻሊት መዓልቲ ክልቲኦም መነኮሳት ኣብ ኣፍ ደገ ሓደ ቤት መስተ በጽሑ። ሳዕስዒት ካብ ርሑቕ ይስማዕ ነበረ። እቶም ሰኸራማት ነቶም መነኮሳት ምስ ረኣይዎም ቅዱሳን እናበሉ ተሳለሙ። በኣፍ ሰኸራም ዝዛረብ ዲያብሎስ እዩ ኢሎም ስቕ በሉ። እቲ መንእሰይ መነኮስ ግና ናብ ኣንፈት እቲ ቤት መስተ ብግንባሩ ተደፊኡ 3 ሻዕ ሰጊዱ ተሳለመ። ቅሩብ ምስ ከዱ ሓደ ዝዓረገ መስቀሉ ካብ ጉልላቱ ዝተነቕለ ከምኡውን ማዕጾን መስኮትን ዘይብሉ ቤተ ክርስቲያን ረኣዩ። እቲ መንእሰይ መነኮስ ኣእማን ኣልዒሉ ኣማዕተበሉ። ብምቕጻል ድማ ናብቲ ዝፈረሰ ቤተ መቕደስ ደርበዮ። ኣባ በዚ ግዜ እዚ ንቤት መስተ ተደፊኡ ተሳለመ፣ ናብ መቕደስ ድማ እምኒ ደርበየ ኢሎም እቲ ተግባር ግር እኳ እንተበሎም ብስቕታ ግና ሓረሩ። ሕጂ ሳልሰይቲ መዓልቲ በጽሐት። ብንግሆኡ ናብ ሓደ ብሻምበቆ ዝተሰርሐ ገዛ በጽሑ። ኣብኡ ድማ ኣዲኦም ዝሞተቶም ብሓገዝ ኣቁኦም ጥራይ ዝነብሩን 5 ህፃናት ተቐሚጦም ይበኽዩ ነበሩ። ኣባ ብድንጋጼ ንህፃናት ምግቢ ሃብዎም። ንሶም ምስቶም ህፃናት ክዘራረቡ ከለዉ እቲ መንእሰይ መነኮስ ድማ ነቲ ናይ ሻምበቆ ገዛ ብሓዊ የንድዶ የቃጽሎ ነበረ። እቶም ህፃናት እውን ካብቲ ዝነድድ ዝነበረ ገዛ ጎዮም ኣምለጡ። ነዚ ቀታል ነፍሲ ክሳዕ መዓዝ ዝዕገሶ ኢሎም ዝጸንሑ ኣባ እስክንድርያ ስለ ዝበጽሑ ብምሪ ክዛረቡ ጀመሩ። እስከ ንገረኒ ካብ ሕጂ ንድሓር ስቕ ክብለካ ይኽእልን እየ መልሰለይ ንስኻ ሰብ ዲኻ ወይስ ሰይጣን? መንእሰይ መነኮስ እንታይ ገይረኩም ኣባ? እንታይ ኣጥፍኤ በለ። ኣባ ኣብዘን 3 መዓልትታት እንታይ ዘየጥፋእካዮ ነገር ኣሎ? ብጽቡቕ ኣኽቢሮም ዝተቐበሉና ሰባት ናይ ብሩር ጻሕሎም ሰረቕካዶ ኣብ ሩባ ኣእተኻዮን። ንሳቶም ድማ ሕጂ መነኮሳት ኣብ ገዛና ተቐቢልናስ ሰሪቖምና ኸዱ ይብሉ ይህሉ። መንእሰይ መነኮስ ኣባ ዓብይ ነገር እኮ ገይረሎም። እቲ ዘቕረቡልና ናይ ብሩር ጻሕሊ እቶም ኣባ ሕጎታቶም ካብ ናይ ቀደም ቤተ መቕደስ ዝሰረቕዎ ጻሕሊ ናይ ቅዱስ ቁርባን መቕረቢ እዩ ነይሩ። ሙሉእ ስድራ ቤት እዚ ከይፈለጠ ኣብቲ ገዛ ንብዙሕ ዘመናት ክወራረሶ ጸኒሑ እዩ። ኣብ ልዕሊኡ ብቋንቋ ላቲን እዚ ጻሕሊ ንቤተ ክርስቲያን ቅዱስ ኒቆላዎስ ዝተዋሃበ እዩ ዝብል ጽሑፍ ኣለዎ። በዚ ምኽንያት ድማ ነቲ ቅዱስ ንዋይ ዝጥቀሙ ኩሎም ክሳብ ዝምለስ ኣብ ልዕሊ ኣምላኽ ድፍረት ይኾኖም። እቶም ዝሞቱ ወለዶም እውን በቲ ቅዱስ ንዋይ ምኽንያት ነፍሶም ትሳቐላ። እቶም መንእሰያት ድማ በቲ ጻሕሊ ንዓና ብምእንጋዶም ነፍሶም ከይትጉዳእ ደንገጽ ኩሎም። ስለዚ ሰረቕክዎ። ንሰረቕክዎ ደልየዮ ስለ ዘይኾንኩ ናብ ማይ ደርበኽዎ። ንጽባሒቱ እቲ ሓላዊታ ቤተ ክርስቲያን ክሕጸብ ናብቲ ማይ ክመጽእ እዩ። ኣብ ውሽጢ እቲ ማይ ድማ ነቲ ጻሕሊ ክረኽቦ እዩ። ቋንቋ ላቲን ስለ ዝፈልጥ ነቲ ዝተጻሕፈ ከንብቦ እዩ። ወሲዱ ድማ ነቲ ካህን ከህቦ። እቲ ጻሕሊ ኸቢሩ ዳግማይ ምስ ተቐደሰሉ እቶም ዝሞቱ ክዕርፉ እዮም፣ እቶም ህያዋን ድማ ካብ ጥፍኣት ክድሕኑ እዮም። ኣባ ተደነቑ። ሕራይ ነቲ ህፃን ዝቐተልካዩኸ ንጽቡቕ ኢልካ ዲኻ? መንእሰይ መነኮስ ኣባ ፍርዲ ኣምላኽ ኣይትመዝኑ። እቲ ህፃን ብሓጢኣት እዩ ተጠኒሱ። ንመጻኢ ድማ ኣዝዩ ጨካን ገበነኛ ኮይኑ ንወለዱ ዝቐትልን ብዙሓት ዘሳቒን እዩ ነይሩ። ስለዚ ነቲ ህፃን ብምቕታለይ 3 ጽቡቕ ነገራት ገይረ ኣለኹ። ቀዳማይ እቲ ህፃን ብንጽህንኡ ናብ ሰማይ ክኸይድ ገይረ። ካልኣይ ወለዱ ብኢዱ ውሉዶም ካብ ሙማት ኣድሒነዩ። ሳልሳይ በዚ ናይ ውሉዶም ሓዘን ምኽንያት ወለዱ ልቦም ስለ ዝስበር እቲ ዝሓለፈ ሓጢኣቶም ክሕደገሎም እዩ። ኣባ ሕራይ ኣብ ኣፍ ደገ ቤት መስተ ሰገድካሉኸ እንታይ ተንኪብካዩ? መንእሰይ መነኮስ 3 ሰባት ኣብቲ ቤት መስተ ውሽጢ ኮይኖም ነታ ዝፈረሰት ቤተ ክርስቲያን ከተማና ብኸመይ ነስርሓ እናበሉ እናተጨነቑ ይዘራረቡ ነይሮም። እኳ ደኣ እቲ ዝተኣከብሉ ቦታ ሕማቕ እንተኾነ ኣብ ልቦም ዘሎ ሓሳብ ግና ቅኑዕ ስለ ዝኾነ ኣምላኽ ክሕግዞም ወዲቐ ሰጊደ ለሚነዩ። ኣባ እሞ ደኣ ናብቲ ዝፈረሰ ቤተ መቕደስ ስለምንታይ እምኒ ደርቢኻ? መንእሰይ መነኮስ ኣብቲ ዝፈረሰ መቕደስ እናተላገጹ ኣጋንንቲ ክስዕስዑ ረኣኹ። ብትእምርቲ መስቀል ማዕቲበ እምኒ ደርበኹ። በዚ ምኽንያት ድማ እቶም ኣጋንንቲ በኒኖም ሃደሙ። ኣባ ናይቶም ወለዶም ዝሞትዎም ዝኽታማት ህፃናት ገዛኸ ስለምንታይ ኣቃጺልከዮ?
መንእሰይ መነኮስ እቶም ህፃናት ከምዚ ትፈልጥዎ ወለዶም ሞይቶምዎም ዝተረፎም ንብረት እቲ ገዛ ጥራይ ኣባ ሕጎታቶም ዝቐበርዎ ኣዝዩ ብዙሕ ሃብቲ ግና ኣብ ትሕቲ እቲ ገዛ ኣሎ ድሕሪቲ ቃጸሎ ኣብቲ ዝተረፈ ክፍሊ ንምሕዳር እቶም ቆልዑ ከኣትዉ ከለዉ ነቲ ሃብቲ ክረኽብዎ እዮም ሓላው ቤተ ክርስቲያን ኮይኑ ንዘገልግል ኣኩኦም ኸይዶም ክነግርዎ እዮም ብጥሜት ካብ ሙማት ተሪፎም ብጽቡቕ ኩነታት ክዓብዩ ኣባ እቲ ነገር እኳ እንተገረሞም ሓደ መንእሰይ መነኮስ ነዚ ኩሉ ብኸመይ ክፈልጦ ይኽእል ዝብል ጥርጣረ ስለ ዝሓደሮም ንስኻ መን ዲኻ በልዎ መንእሰይ መነኮስ ናተይ መንነት ይጽናሕ እሞ ንስኹም ኣብዘን ዝሓለፋ መዓልትታት ደጋጊምኩም ንፈጣሪ ዝሓተትኩምዎ ነገር እንተልዩ ሕተቱኒ ንገሩኒ በሎም ኣባ ኣነስኦ ኣምላኽ ፍርድኻ ርኤኒ ኢለ ብዛዕባ ኣብ ምድሪ ዝግበር ዘይፍትሓዊ ነገራት ሓቲተየ ነይረ በልዎ መንእሰይ መነኮስ ኣምላኽ ሰማይ ካብ ምድሪ ከም ዝርሕቕ መንገደይ ካብ መንገድኹም ሓሳበይ እውን ካብ ሓሳብኩም ዝረሓቐ እዩ ኢሉ ስለ ዝኾነ ፍርዱ ኣይምርመርን እዩ ንመላእኽቲ እኳ ዘይተገለጸ ፍርዲ ኣምላኽ ብኸመይ ንስኹም ብዓቕሚ ሰብ ክትምርምርዎ ደሊኹም ጸሎትኩም ሰሚዑ ኣምላኽ ነዚ ዝረኣኹምዎ ኩሉ ክገብርን ፍቓዱ ኸርእየኩምን ልኢኹኒ ቅዱስ ኡራኤል ንእዝራ ከምዚ በሎ እትፈርስን እትብስብስን ንስኻ ነቲ ዘይፈርስን ዘይብስብስን ሕያው ኣምላኽ ፍርዱ ክትምርምሮ ኣይትኽእልን ኢኻ እዚ ዛንታ ካብ ዘ ፓትሪክ ሄሪቴጅ ቡክ 2 እየ ረኺበዮ ብዝረኣናዮን ብንርእዮን ኩሉ ከም ድላይና ፍርዲ ኣምላኽ ኣብ ንድምድመሉን ኣብ ንገልጸሉን ኣብዚ ናይ ትዕቢት ዘመን ከምዚኦም ዝበሉ ዛንታታት ልጓም መቆጻጸሪ ክኾኑና ብምባል ኣቕሪብናዮ ኣለና ንስኹም ኸ ኣብ ህይወትኩም ኣብ መወዳእታ ኣብ መጀመርታ ክፉኡን ዘይፍትሓውን መሲልኩም ጸኒሑ ግና ጥበብ ኣምላኽ ዝተገለጸሉን ንጽቡቕ ከም ዝነበረን ዝተረዳእኹምሉ ኣጋጣሚ ኣሎ ዶ? እስከ ኣብ ኮመንት ኣካፍሉና። እዚ ቪድዮ መሃሪ ኮይኑ ተረኺብኩምዎ ላይክ ብምግባር ንኻልኦት ፈተውትኹምን ኣዝማድኩምን ሼር ግበሩሎም። ከምዚኦም ዝበሉ መንፈሳዊን ኣእምሮ ዘነቓቕሑን ዛንታታት ብቐጻሊ ንምርካብ ቻነልና ሳብስክራይብ ምግባር ኣይትረስዑ። ስለ ዝተኸታተልኩምና ካብ ልቢ ነመስግን። ብኻልእ መሃሪ ቪድዮ ክሳብ ንራኸብ ብሰላም የጽሓና።